ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። መዓልቲ ውድድር ብምክያድ ዝዛዘም ዙር 20 29 ነሓሰ ብናይ ራብዓይ መድረኹ ቀጺሉ ነይሩ። እዛ ካብ ዊሺሻን ክሳብ ቻንጊጃንግ 151.3 ኪሎ ሜትር ንኣትዎ ዮንግ ጂዩ ጂያ ኩርባታት ኣጠቓሊላ ዝተዛዘመት ውድድር መርሃ ቅዱስ መበል 21 ደረጃ ሒዙ ካብ ዕዉት ኣውስትራልያዊ ኣሮን ጋይት ናይ ክለብ ቡርጎስ ብግዜ ከይተበለጸ ብ3 ሰዓትን 33 ደቂቕን 39 ካልኢትን መዛዘሚ ሕንጻጽ ክረግጽ እንከሎ፣ ብተመሳሳሊ ካብታ ብሓባር ዝፈጸመት ጉጅለ ዘይደሓሩ ተቐዳዳማይ ክለብ ኣስታና ሄኖክ ሙሉእብርሃን፣ ኣባል ክለብ ትሬንጋኑ ሳይክሊን መትከል እዮብን ድማ መበል 34ን 37ን ተርታ ሒዞም ኣትዮም። ናይ ክለብ ባርዲያኒ CSFV F ግሩፕ ኢጣልያዊ ኤንሪኮ ዛንቼሎን ቤልጅማዊ ቲሞቲ ዲፖንት ናይ ታርቴሌቲ ኣይሶሬክስ ድማ ካልኣይን ሳልሳይን ኮይኖም ኣብዛ ውድድር ተሰሪዖም። ኣብዛ ናይ ሎሚ 2253 ሜትሮ ብራኽ ዝነበረ ኣውስትራልያዊ ኣሮን ጋይት ዝኣከቦ ግዜ ተሓጊዙ ንብጫ ማልያ ብ14 ሰዓትን 3 ደቂቕን 28 ካልኢትን ቀዳማይ ዘሎ እንክኸውን፣ ኤርትራዊ ሄኖክ ሙሉብርሃን ድማ መበል ሳልሳይ ደረጃ ኣሕሊፉ ኣይሃበን። ንሱ ካብቲ ኣብዛ ማልያ ካልኣይ ደረጃ ተሰሪዑ ዘሎ ኮሎምቢያዊ ዊልማር ፓሬድስ ናይ ክለብ መደሊን EPM 2 ካልኢት ጥራይ ተበሊጹ ይስዕብ። ኣብ መበል ሻድሻይ ተርታ ኣብዛ ልብሲ ትማል ዝነበረ ገዲም ፕሮፌሽናል ተቐዳዳማይ መርሃዊ ቅዱስ ሰለስተ መሳል ንታሕቲ ወሪዱ። መትከል እዮብ ከኣ ካብ 48 ሸውዓተ ደረጃታት ንላዕሊ ሓኺሩ። BCI ናይ ክልተ ሓይሊ ፈረስ መዐቀኒ ዘለዎ እዚ ሓደ ካብ ተጠመቲ ውድድራት ዙር ቻይና ዝኾነ እቲ ካብ ዝጅምር ኣትሒዙ ዓብላልነት ዘየቋረጸ ኣውስትራልያዊ ኣሮን ጋይት ንቀጠልያ ማልያ ብ56 ነጥቢ ዝቕልሳ ዘሎ እዩ። ንሱ ነቶም እግሪ እግሪ ዝስዕቡ ዘለዉ ቤልጅማዊ ቲምን ፖንትን ኢጣልያዊ ጃኮብ ማሬስኮ ናይ ክለብ ኮራቴክ ቪኒ ፋንቲኒ በብናይ 17ን 23 ነጥብታት ብምዕብላል ነታ ማልያ ወሲኹ ኣብ ረብሑ ዘእትዋ ይመስል። ኣብዛ ማልያ ዝበዝሐ ግዜ ጻዕርታቱ ዘዛይድን ኣብዚ መድረኽ ከም ንስሪ ተሓዲሱ ቀሪቡ ዘሎ ሄኖክ ሙሉብርሃን 23 ነጥቢ ኣብዛ ማልያ ብምውላል ካብ ዝነበሩ ሓምሻይ ደረጃ ናብ ሻውዓይ ከንቆልቁል እንከሎ፣ ብተመሳሳሊ 18 ነጥቢ ጥራይ ኣኪቡ ዘሎ መርሃዊ ቅዱስ ከኣ ካብ ሻውዓይ ናብ 11 ክወርድ ተገዲዱ። ራብዐይቲ መድረኽ ተቐዳደምቲ ኣብ ሰዓት 42.49 ኪሎ ሜትር ፍጥነት ነይርዎም። በዚ መሰረት ድማ ኣብ ኣጻድፍ ዝጀመረት ኮይና ክልተ ኩርባታት ዘማልአት ኮይና ቀሪባ። 21 ነጥቢ ዘለዎ ቤልጅማዊ ቫንደል ቡልከ ብ21 ነጥቢ ኣንበሳ ዓቐብ ናይዚ ውድድር ኮይኑ ሎሚ ኣብ ፖዲየም ደይቡ። ብኡ መሰረት ብክለቡ ታርቴሎ ኢዞሬክስ ዝተዋህቦ ተልእኾ ዝፈጸመ ከም ዝመስል እዩ ዝግለጸሉ። 1 ነጥቢ ዝኣከበ ኤርትራዊ መርሃዊ ቅዱስ ድማ መበል 22 ደረጃ ኣብዛ ማልያ ይርከብ። 20 ነጥቢ ዘዋህለለ ኮሎምቢያዊ ዊልማር ፓሬድስ ድማ ካልኣይ ኮይኑ ይኽተሎ። 20 ክለባት ናይ ዝተፈላለያ ሃገራት ዝሳተፍኦ ዘለዋ ዙር 20 ስጳኛዊት ጋንታ ቡርጎስ BH ብ42 ሰዓትን 12 ደቂቕን 9 ካልኢትን ግዜ መሪሕነት ሒዛ ዘላ እያ። ካልኣይቲ ስጳኛዊት ኢኪፖ ኬርን ፓርሞ፣ ሳልሰይቲ ድማ ፈረንሳዊት ሴንት ሚካኤል ማቪች ኣውበር 93 ብምዃን ካብ ቀዳመይቲ ክሳብ ሳልሳይ ዘሎ ደረጃታት ሒዘንኦ። ሰለስተ ኤርትራውያን ፕሮፌሽናል ተቐዳደምቲ ዝሳተፍዎ ዘለዉ ዙር 20 ናይ ቻይና ጽባሕ ተቐዳደምቲ ካብ ቻንጊጃንግ ተበጊሱ ኣብ ሳንያ መጋረጅኡ ዝዓጹ ናይ 203.4 ኪሎ ሜትር ውድድር ተሰሪዑሎም ኣሎ። እዛ ዛዛሚት መድረኽ 2390 ብራኸ ዝሓቖፈት ኮይና ክትቀርብ እያ። እዚ ዝዓበየ ዓቐበት ድማ ጎቦታት ዮሎንግ ዘተኣናግዶ ክኸውን እዩ። ሓደ ካብ ሓያላት ሓኾርቲ ዓለምና ብምዃን ኣብ መዝገብ ዝሰፈረ ኤርትራዊ መርሃዊ ቅዱስ፣ ከምኡ ድማ ኣብዚ ንመበል 15 ግዜኡ ዝካየድ ዘሎ ዝሳተፉ ዘለዉ ቻይናዊ ዩሃ ፋን፣ ስጳኛዊ ጆን ኣጊረ፣ ቤልጂማዊ ኣሌክስ ቫንደል ቡልከ፣ ኮሎምቢያዊ ዊልመር ፓሬድስ፣ ኢጣልያዊ ኤንሪኮ ዛኖልሴሎ፣ ኣውስትራልያዊ ኣሮን ጋይት ክዕወቱላ ከም ዝኽእሉ እቶም ብቐንዱ ዝጥቀሱ እዮም። ንመበል 20 ግዜኡ ዝካየድ ዘሎ ዙር ሮኖዊ ኣብ ሳልሳይ መድረኹ በጺሑ ዘሎ እዋን፣ ኤርትራዊ ኦሎምፒካዊ ፕሮፌሽናል ተቐዳዳማይ ቢንያም ግርማይ ወዲ ጋንትኡ ቤልጂማዊ ገርቦን ቲጅሰን ሻውዓይ ደረጃ ሒዙ ክዛዝም ዕዙዝ ተራ ተጻዊቱ። ነዛ ብዓወት ኢጣልያዊ ኣባል ክለብ ሊድል ትሬክ ጆናታን ሚላን ዝተዛዘመት ውድድር ቢንያም ግርማይ ግዜ ከይከሰረ እዩ ብ3 ሰዓትን 57 ደቂቕን 17 ካልኢትን ግዜ መበል 95 ተርታ ክስራዕ እንከሎ፣ ኣብ መወዳእታ ዝተገበረ ርብርብ ድማ ቤልጂማዊ ጃስፐር ፊሊፕሰን ተቐዳዳማይ ኣልፐሲን ዲሽኔክ ካልኣይ ኮይኑ ኣትዩ። ጀርመናዊ ማክስ ዋልሸይድ ናይ ክለብ ጃይኮ ኣሉላ ድማ ሳልሳይ ደረጃ ረኺቡ። ፈረንሳዊ ኣባል ክለብ ኣርኪያ B&B ሆቴልስ ኣርናውድ ዲማር ራብዓይ ኮይኑ ውድድሩ ዛዚሙ። እዛ ናይ ሎሚ መድረኽ 185.5 ኪሎ ሜትር ንውሓት ዝነበረ እያ። ተቐዳደምቲ ኣብ ሰዓት 46.906 ኪሎ ሜትር ሕምባበ ነይርዎም። ቤልጂማዊ ኣባል ክለብ ሎቶ ዴስቲኒ ኣሌክስ ሴጋርት ብ7 ሰዓትን 55 ደቂቕን 17 ካልኢትን ግዜ ንብጫ ማልያ ናይዚ ውድድር ንኣሜሪካዊ ማግነስ ሸፊልድን ናይ ዩኒስ ግሪናዴርስ ብዘይካዚ ኖርዌጃዊ ቶቢያስ በሊጹ ቀዳማይ ኮይኑ ይመርሕ። ቤልጂማዊ ኣባል ክለብ UAE ኢማራትስ ቲም ዌለንስ ራብዓይ ተርታ ሒዙ ይጸናጸን። ቤልጂማዊት ክለብ ኢንተርማርሽ እውን ብመንገዲ ፈረንሳዊ ማርክ ቲሰንን ኣቢላ ኣብታ ልብሲ 56 ካልኢት ድሒራ መበል 32 ደረጃ ብቐዳምነት ክትስራዕ እንከላ፣ ነዛ ጋንታ ከም ሓለቓ ብምዃን ዘሳጉማ ዘሎ ኤርትራዊ ቢንያም ግርማይ ግርማይ ድማ ካብ 89 ናብ መበል 85 ደረጃ ደይቡ። ንናይ ሽኳ ተቐዳዳማይ ኣብ እትወሃብ ቀጠልያ ማልያ ኢጣልያዊ ጆናታን ሚላን ናይ ክለብ ሊሊ ትሬክ ብ60 ነጥብን ንቤልጂማዊ ጃስፐር ፊሊፕሰን ድማ 10 ብላዕሊ ኣንጺፉ ቀዳማይ ኮይኑ ጉዕዞኡ ይቕጽል። ስዊዘርላንዳዊ ስቴፋን ቤሴገር ናይ ክለብ ኤኤፍ ኤዱኬሽን ከኣ ብ33 ነጥቢ ሳልሳይ ደረጃ ይርከብ። ኣብዛ ማልያ ብመንገዲ ቤልጂማዊ ገርበን ቲዩሰን መበል 11 ዝነበረት ኢንተርማርሽ እውን ከኣ እቲ ተቐዳዳማይ ንነጥቡ ናብ 28 ክብ ብምባሉ ኣብ ሓምሻይ ተርታ ብምዃን ነታ ማልያ ንምዕዋት ኣብ ምስራሕ ኣላ። ቤልጂማዊ ኣሌክሴ ጋርት ናይ ክለብ ሎቶ ዴስቲኒ ብ7 ሰዓትን 55 ደቂቕን 17 ካልኢትን ግዜ ዝነኣሰ ብሉጽ መንእሰይ ኮይኑ ይቕልስ። ኣሜሪካዊ ማግነስ ሸፊልድን ኖርዌጃዊ ስትራንድ ፔር ሃገንስ ድማ ካልኣይን ሳልሳይን ብምዃን ይስዕብዎ። ብጋንታ ደረጃ እንግሊዛዊት ክለብ ኢኔስ ግኔደርስ 23 ሰዓትን 46 ደቂቕን 31 ካልኢትን ሕልፊ ኩለን ክለባት ጸብለል ኢላ ኣላ። ካልኣይቲ ዩኤኢ ኢማራትስ፣ ሳልሳይቲ ድማ ፈረንሳዊት ቪስማ ሌስ ኤ ባይክ ይርከባ። ቤልጂማዊት ኢንተርማርሽ እውን ከኣ ጌና ካብ መበል 15 ደረጃ ፈልከት ከይበለት ቦታኣ ንምምሕያሽ ኣብ ጻዕሪ ትርከብ። 1 መስከረም መጋረጅኡ ዝዓጹ ናይ መበል 20 ሕታም ዙር ኖርዌይ ተቐዳደምቲ ካብ ኦስትበርግ ክሳብ ኣልተር 178.5 ኪሎ ሜትር ብዝሽፍን ናይ ራብዓይ መድረኹ 31 ነሓሰ ከሰላስል እዩ። 3708 ሜትሮ ዝነበሮ መበል 13 መድረኽ ቮልታ ስጳኛ ብዓወት ካናዳዊ ሚካኤል ውድስ ተዛዚሙ። ተቐዳደምቲ 176 ኪሎ ሜትር ኣጠቓሊሎም ውዒሎም። ስዊዘርላንዳዊ ማውሮ ሽሚድት ካብ ኣባል ክለብ ኢስራኤል ፕሪምየር ቴክ ነቲ ውድድር ብ4 ሰዓትን 19 ደቂቕን 51 ግዜ መፈጸምታ ዘብጽሖ ካናዳዊ 45 ካልኢት ድሒሩ ውድድሩ ፈጺሙ። ይኹን እምበር ኣብ ናይ ግዜ ማልያ ኣውስትራልያዊ ቤን ኮነር ናይ ክለብ ዲካትሎን ኢጂኣር ላሞንዲያለ ኣብዛ መድረኽ ካብ ዕዉት 12 ደቂቕን 49 ካልኢትን ድሒሩ እንተዛዘመ ንኣገዳሲት ማልያ ናይዚ ውድድር ግን ብ52 ሰዓትን 10 ደቂቕን 15 ንኡስ ካልኢትን ግዜ ብምውላል ጌና ካብ ዝባኑ ኣይወረዳን ዘሎ። 1 ደቂቕን 21 ካልኢት ድሒሩ ድማ ኣብታ ልብሲ ስሎቬናዊ ፕሪሞዝ ሮግሊች ካልኣይ ኮይኑ ይኽተሎ። ብተመሳሳሊ ኣብዛ 13 መድረኽ 2 ደቂቕን 56 ካልኢትን ግዜ ጥራይ ድሒሩ ንኩርባታት ናይዚ ውድድር ዝዛዘመ ቤልጂማዊ ውት ቫን ኣርት ናይ ቪዝማ ሊያስ ኤ ባይክ ብ274 ነጥቢ ነታ ብልምዲ ቀጠልያ ትጽዋዕ ልብሲ ኣየውጽኣን ኣሎ። ኣውስትራልያዊ ካዴን ግሬቨስ ድማ ብ162 ነጥቢ ይኽተሎ። ብዘይካዚ ዓንተር ናይዚ ውድድር ኮይኑ ዝቐርብ ቤልጂማዊ ውት ቫን ኣርት ንብሉጽ ኣንበሳ ዓቐብ ትወሃብ ማልያ እውን ብ36 ነጥቢ ይቕልሳ። እቲ ንግዚኡ ተኸዲንዋ ዝርከብ ኣውስትራልያዊ ጃን ቫይን ናይ ክለብ ዩኤኢ ድማ ብ23 ነጥቢ ይስዕቦ። ስጳኛዊ ካርሎስ ሮድሪገዝ ናይ ክለብ ኢኔስ ግሬኔደርስ ብ52 ሰዓትን 14 ደቂቕን 27 ካልኢትን ግዜ ዝነኣሰ መንእሰይ ናይዚ ውድድር ብምዃን ኣብ ቅድሚት ይርከብ። ጀርመናዊ ፍሎሪያን ልፒዎቲዝ ናይ ሬድ ቡላ ቦራ ሃንግሮ ድማ ብ17 ካልኢት ይኽተሎ። ላቮልታ ስጳኛ ዩኤኢ ኢማራትስ ብ156 ሰዓትን 9 ደቂቕን 13 ካልኢትን ግዜ ኣርሓ ኮይና ነዚ ውድድር ትቕልሶ። ጀርመናዊት ክለብ ሬድ ቡል ቦራ ሃንግሮ ድማ ብ38 ደቂቕን 29 ካልኢትን ካልኣይ ኮይና ኣላ። ላቮልታ ስጳኛ ብናይ መበል 14 መድረኹ 31 ነሓሰ ቀጺሉ ክውዕል እዩ። 2876 ሜትሮ ብራኸ ድማ ተቐዳደምቲ ክድይቡ እዮም። ሓጺር ዜና ምስግጋር። ክለብ ሰሜን ለንደን ኣርሰናል ሎሚ ብዛዕባ ምስግጋር እንግሊዛዊ ኣጥቃዓይ ራሂም ስተርሊንግ ክልቲኦም ወገናት ኮፍ ኢሎም ከም ዝተዘራረቡ ተገሊጹ። ራሂም ስተርሊንግ ኣርሰናል ሓዊስካ ዝተፈላለየ ክለባት ስሙ ይጽዋዕ ከም ዘሎ ዝፍለጥ ኮይኑ፣ ኣብ ክለብ ቸልሲ እንተጸኒሑ ናይ ምጽዋት ዕድል ከም ዘይብሉ ክግለጽ ጸኒሑ እዩ። ክለብ ዌስትሃም ዩናይትድ ንካርሎስ ሶለር ብልቓሕ ካብ ፒኤስጂ ንምፍራም ኣብ ስምምዕ በጺሓ። ስዑዳዊት ክለብ ኣልኣህሊ ንቪክቶር ኦሲመን ኢቫን ቶንን ከተፈርም ምዃና ዝፍለጥ ኮይኑ፣ ኣብዚ ሕጂ እዋን ግን ክልቲኦም ሓዲኦም ከተፈርም ከም እትደሊ ድማ ይግለጽ። ክለብ ወልቭስ ንሓላው ውላድ ክሪስታል ፓላስ ሳም ጆንስተን ብ10 ሚልዮን ፓውንድ ነዊሕ እዋን ከም ዘፈረመቶ ኣፍሊጣ። ተጻዋታይ ኤቨርተን ናውል ሞፓይ ብወግዒ ናብ ፈረንሳዊት ክለብ ማርሴይ ብናይ ነዊሕ ግዜ ልቓሕ ውዕል ተጸንቢሩ። ቸልሲ ገና ናይጄርያዊ ኣጥቃዓይ ቪክቶር ኦሲመን ንምፍራም ትጽዕር ከም ዘላ ይግለጽ። ኣከፋፋሊ ሊቨርፑል ስቲፋን ባሴቲች ብልቓሕ ናብ ላስበርግ ንምጽንባር ሕክምናዊ መርመራ ከም ዝዛዘመ ተገሊጹ። ኣሮን ራምስዳል ናብ ክለብ ሳውዝሃምፕተን ተጸንቢሩ። እንግሊዛዊ ሓላው ውላድ ኣሮን ራምስዳል ካብ ክለብ ሰሜን ለንደን ኣርሰናል ገዲፉ ናብ ክለብ ሳውዝሃምፕተን ከም ዝጸንበረ ተገሊጹ። ሳውዝሃምፕተን ንወዲ 26 ዓመት ሓላው ውላድ ኣሮን ራምስዳል ብናይ 4 ዓመት ውዕል ከም ዘፈረመቶ ኣፍሊጣ። ጋነርስ ካብ ዝውውር ሓላው ውላድ ኣሮን ራምስዴል 25 ሚልዮን ፓውንድ ጠቕላላ ዝውውር ክፍሊት ከም እትረክብ ይግለጽ። ኣሮን ራምስዴል ኣብ ሳውዝሃምፕተን ኣብ ሰሙን ልዕሊ 100,000 ፓውንድ ክረክብ ምዃኑን እዚ ድማ ዝለዓለ ደሞዝ ዝኽፈል ተጻዋታይ እታ ክለብ ከም ዝገብሮ ይንገር። ማንቸስተር ዩናይትድ መጋጥምታ ፈሊጣ። ኣብ ዝመጽእ ዓመት ስፖርት ኣብ ኤውሮፓ ሊግ ዝሳተፍ ማንቸስተር ዩናይትድ ንቀዳማይ ዙር ሸሞንተ መጋጥምታ ፈሊጣ። በዚ መሰረት ኣብ ሜዳ እትጻወቶ ሬንጀርስ፣ ፓኦክ፣ ባዶ ግሊምት፣ ትዌንተ፣ ካብ ሜዳ ወጻኢ ዝጻወቶ ፖርቶ፣ ፌነርባቸ፣ ቪክቶርያ ፕሊዘን፣ FCSB። ውድድር ኤውሮፓ ሊግ ካብ ሎሚ ዓመት ጀሚሩ ብተመሳሳሊ ኣቀራርባን ቅርጽን ቻምፒየንስ ሊግ ኤውሮጳ ክካየድ እዩ። እቲ ብ28 ሚልዮን ዶላር ካብ ስጳኛዊት ክለብ ሪያል ሶሲዳድ ናብ ክለብ ኣርሰናል ዝተጸንበረ ሚኬል መሪኖ ኣብ ልምምድ ብዘጋጠሞ ናይ ኢድ መጉዳእቲ ጽባሕ ቀዳም ኣንጻር ክለብ ብራይተን ካብ ዘካይዶ ጸወታ ኣጠራጣሪ እዩ ተባሂሉ። ቅልጡፍ ፍታሕ ክንደሊ ኣለና፣ ካርሎ ኣንቸሎቲ። ኣሰልጣኒ ሪያል ማድሪድ ካርሎ ኣንቸሎቲ ጋንትኡ ከምቲ ዝድለ ውጽኢት ብዘይምምጽኣ ቅልጡፍ ፍታሕ ከም ዘድሊ ገሊጹ። እታ ክለብ ሚዛና ዝሓለወት ኣይኮነትን፣ ኩዕሶ ክትሕዝ ከላ ቅልጥፍቲ ኣይኮነትን ክብል እቲ ኣሰልጣኒ ድሕሪ ናይ ትማሊ ምሸት ጸወታ ብማዕረ ምፍልላያ ገሊጹ። ነታ ጋንታ ምግምጋም ተሸጊርና ኣለና። ምኽንያት ምሃብ ኣይንኽእልን ኢና። ቀልጢፍና ንምምሕያሽ ዝሕግዝ መንገዲ ክንረክብ ኣለና። ካብቲ ዝተጸበናዮ ንላዕሊ ክንከፍል ኢና። ኣንቸሎቲ። ኣሰልጣኒ ካርሎ ኣንቸሎቲ ወሲኹ ጋንትኡ ኣብዚ ክራማት ተወሳኺ ተጻወትቲ ከም ዘድልዩ ከም ዘረጋገጸት ገሊጹ። ክቡራት ተኸታተልትና፣ ንሕጂ ሒዝናዮ ዝቐረብና ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ሳብስክራይብ፣ ኮመንት ኣይትዝለልወን። ወደሓንኩም። ኣንበሳ በዓል ስረ ኣንበሳ፣ ኣንበሳ በዓል ስረ ኣንበሳ፣ ኣንበሳ በዓል ስረ ኣንበሳ።